مبزحتو سب بسنكي عنقفات تجازي كونس بسنك اتم اوشتو زحبهم سترات لمزاتيو كاب عوتو استعرف كحتىكم حد جزي كل عقمتات دليت نهلوكم جنخع أبزلهم ودو زبالهم كوين يسمعكم ديو قال زير حيلي ندحرت سقطكم همزلو تجنزيهم تفلترو لومي بزعبا أتم عوتنا بستر زقطلنا نبوز حسبات نبترا سبات صغيرو حموشتا حدا قنياتات سنلبونا والمزات بعمقات كنرئينا ازي فيديو زي نهيوتكم صغير كخونيو سلازي كسام موداتا حبيرهم نصنحو سلام ازي channel سنلبونايو ازي مدب زسانا دلكم دما أنا حفتكم ليدعي ناز channel حدش انتخونكم سبسكرايب كور مبزحتنا سبات هوكيات وي عقم زي بالناس اللي زخونا ايكونا نخلصوكم زي خالنا يقداس أمرنا ندحناتنا كحليلو بزي فلاتنا استخلم حموشتا رققت مرزامات بتصاوريتا سلازلويو لمد حدا فتصم كتخون ملاي كاب زي تجمر فتصم سرح استجمر قولوا السرح يبلز مبزحتنا سبات أنا فتصم نتي زفوتو كلمة خلنا كم حد عابي كبري ويني سرح بعد كيرنا إنا نوصدو كل النجار 100% تخكم تزخوينو أي جمرني زبل متكل كم تصنعون حلفنتها ومرقص غيرنا نحسبه جن سن البنا وحقي تقلابي تشيو فتصم النت مدلاي وشت أو صباق زي كونس نتكن بصحن نقل زنبرنا عاوي درجة زقيد ورق أو سلسلتيو سلامتاينا كل نجار 100% فتصم كساب زخون كنت صبان مرز سن البنا مصنعتات كم زحبروا فتصم النت مدلاي نفرحن تقفاينت نمشفان زقبر نفس مكل خاليو فتصم نتدل زلخا سرح صبوق خون سلازي دلخا طراي زي كونس كابزوم صعب خلطه نغرات كتحدم سلتدليو قدامي فرحنا قفيتا سبات انتي كبرنيو سرحكا غودول إلهم انت نقيفو منس زبل فرح سلازلنا نت سرح فتصيمنا كاين جمهور يقبرنا كالاي فرح ودقت فتينا انت زي تعودتس زبل فرحي عمرنا نز فرح زين مشفان جنا اي تدلخن كل نجر يمالا زبل مسمس يفطر بز مسرت فتصمنت بالله كم مكلخل قشان تقملو اي فشلكن جنا فتصم سلازي خونا ايزي جمهور خونا مبال تقملو والتاي فتصمنت زدل سب كاودقت نملط يصعر بلصنت زدل سب ግን ካብቲ ዝገበሮ ጌጋታት እናተማሃረ ናብ ቅድሚት ይስጉም ፍጹም ጊዜ ፍጹም ኩነታት ወይ ፍጹም መሳርሒ ዝበሃል ነገር ኣብዚ ምድሪ የለን ህይወት ብባህራታ ምልእት ኣይኮነትን እኹል ገንዘብ ምስ ስለወኒ እኹል ፍልጠት ምስ ጨበጥኹ እቲ ኩነታት ኣየር ጽቡቕ ምስ ኾነ ክሳብ እዚኦም ዝማልኦ ምጽባይ ማለት ንዘይተወሰነ ጊዜ ኣብ ማእኸል ባሕሪ ደው ኢልኻ ንፋስ ክዓረፍ ምጽባይ ማለት እዩ እቶም ዓበይቲ ዓወታት ዘመዝግቡ ሰባት كل ነገር ስለተማልአሎም ዘይኮነስ ብዘለዎም ሒደት ዓቕሚ ኣብ ዘይጥዕም ኩነታት ኮይኖም ምጅማር ስለዝመረጹ እዩ ምጅማር ካብ ፍጹምነት ይበልጽ ዘየለ ነገር ከተማሓይሾ ኣይትኽእልን ኢኻ ሓንሳብ ምስ ጀመርካዮ ግን ከተማሓይሾን ክትዕብዮን ትኽእል ኢኻ ፌስቡክ ንፈለማ ጊዜ ክወጽእ ከሎ ሎሚ ዘለዎ ውቃብን ብቕዓትን ኣይነበሮን ግን ንህዝቢ ይፈንዮሞ ድሕሪኡ ምስ ጊዜ እናማሓይሽዎ ኸዱ ምጅማር ናይ ገዛእ ርእሱ ሓይሊ ኣለዎ ሓንሳብ ምስ ጀመርካ ኣእምሮኻ ሓደስቲ ሓሳባትን መፍትሕታትን ክረክብ ይጅምር ካብ ዝመጻወዳ ብኸመይ ንወጽእ ቀዳማይ ሕጊ 80-20 ምጥቃም ሓደ ነገር 100% ፍጹም ክሳብ ዝኸውን ኣይትጸብእ 80% ብቕዓት ከም ዘለዎ ምስ ተረጋግጽካ ናብ ተግባር ቀይሮ እቲ ዝተረፈ 20% ብተግባርን ብናይቱም ተጠቀምቲ ወይ ዓማዊል ምላሽ እናተማሃርካ ዝምላእ እዩ ካልኣይ ንውድቀት ከም ፍልጠት ተቐበሎ ውድቀት ማለት መወዳእታ መስመር ዘይኮነስ እዚ መንገዲ እዚ ኣይሰርሕን ዝብል ሓበሬታ እዩ ቶማስ ኤዲሰን መብራት ንምስራሕ 10,000 ጊዜ ምስ ፈተነ ኣነ ኣይፈሸልኩን 10,000 ዘይሰርሑ መንገድታት ጥራይ ረኺበ እየ ዝበለ ሳልሳይ ንእሽቶ ስሕተታት ስራሕ ፍቓድ ቀዳማይ ፈተናኻ ሕማቕ ወይ ጎደሎ ክኸውን ፍቐደሉ መጀመርታ ስፖርት ክትጅምር ከለኻ ኣካላትካ ክደኽመካ እዩ መጀመርታ ክትጽሕፍ ከለኻ ጽሑፍካ ክበላሽ እዩ እዚ ተፈጥሯዊ መስርሕ እዩ ፍጹምነት ምድላይ ዓቕምና ዝቐብር መቓብር እዩ ፍጹም ክትኸውን ኣይትጸብእ ጎደሎታትካ ሒዝካ ሰጉም እቶም ዕዉታት ሰባት ፍጹማት ስለ ዝኾኑ ዘይኮነስ ምስ ኩሉ ጎደሎታቶም ስጉምቲ ክወስዱ ስለ ዝደፈሩ እዮም ሎሚ ካብቲ ፍጹም ክኸውን ኢልካ ክትጽበይ ዝጸናሕካ ስራሕ ነታ ዝነኣሰት ክፋል መሪፅካ ሕጂ ጀምራ ካልኣይ ልምዲ 2 ኣሉታዊ ዘረባ ምስ ርእስኻ ኣእምሮኻ ከም ሓደ ልሙዕ መሬት እዩ ቃላትካ ድማ ዘርእታት እዮም መርዛም ዘርኢ እንተዘሪእኻ ጥዑም ፍረ ክትዓጽድ ኣይትኽእልን ኢኻ መዓልታዊ ምስ መን ዝበለጸ ጊዜ ከም ትሕልፍ ትፈልጥ ዶ ምስ መጻምድትኻ ኣዕሩኽትኻ ወይ ስድራ ቤትካ ኣይኮነን ምስቲ ኣብ ውሽጢ ርእስኻ ዘሎ ስቕ ዘይብል ውሽጣዊ ድምፂ እዩ بمصنعتي سنلبونا مسرت حادثة معلتاوي كاب 50,000
كسب 7 ዝኾኑ ሓሳባት ምስ ርእሱ ይዘራረብ እቲ ዘሰንብድ ሓቂ ግን ካብዚኦም እቲ 80% ኣሉታዊ ምዃኑ እዩ መዓልታዊ ንነብስና ኣነ እኹል ጽቡቕ ኣይኮንኩን እዚ ንዓይ ኣይበቅዕን እዩ ክዕወት ኣይኽእልን እየ ክቡር ኣይኮንኩን እናበልና ንነግሮ ኣብ ስነ ልቦና ነብሱ ዝፍጽም ትንቢት ዝበሃል ኣዝዩ ሓደገኛ ሓቂ ኣሎ እዚ ማለት ኣእምሮኻ ሓደ ነገር ሓቂ ኢሉ ተኣሚኑ ነቲ እምነት እቲ ብተግባር ሓቂ ንምግባር ኩነታትን ውሳነታትን ከም ዝመዓረረ ይገብር ንኣብነት ኣነ ዕድለኛ ኣይኮንኩን ኩሉ ግዜ ክፈሽል ኢልካ ነብስኻ እንተነጊርካያ እቲ ናይ ኣእምሮኻ ፊልተር ወይ RAS ነቶም ኣብ ዙርያኻ ዘለዉ ናይ ዓወት ዕድላት ከም ዘይትሪኦም ዓጽወካ ብኣንጻሩ ነቶም ጌጋታትኻን ድኽመታትኻን ጥራይ እናኣከበ ርአ ከም ዝበልኻ ዕድለኛ ኣይኮንካን እናበለ ነቲ ኣሉታዊ እምነትኻ ከም ዝጸንዕ ይገብሮ በዚ መሰረት እቲ ንዓኻ ክዕብየካን ክድግፈካን ዝግብኦ ኣእምሮኻ ባዕሉ ቀታሊ ሕልምታትኻን ዕንቅፋትኻን ይኸውን እቲ ውሽጣዊ ነቓፊ ካበይ ይመጽእ እዚ ንነብስና ዘዋረድን ዘፈራርሕን ውሽጣዊ ድምፂ እቲ ሓቀኛ መንነትና ኣይኮነን እዚ ድምፂ እዚ ምስ ግዜ ካብዞም ዝዕቡ ተዋህለለ እዩ ናይ ህፃንነት ዕዝብቲ ካብ ወለዲ መምህራን ወይ መናእሰይ ሰማዕናዮ ናይ መንዓ ቃላት ናይ ዝሓለፈ ፍሽለታት በሰላ ሓንሳብ ምስ ፈሸልና ኣነ ወትሩ ፈሻል እየ ዝብል ዝተጋገየ እምነት መሓዝ ማሕበራዊ ጸቕጢ ምስ ካልኦት ብምውድዳር ዝመፀ ናይ ትሕትነት ስምዒት እቲ ዝሕዝን ግን ንሓደ ጸላኢና እኳ ክንብሎ ዘይንደፍር መርዛም ቃላት ንስኻ ሃካ ኢኻ ንስኻ ደንቆሮ ኢኻ መዓልታዊ ነብስና ክንብላ ከለና ኣይንጭነቕን ኢና ከመይ ጌርና ነዚ ውሽጣዊ ጽሕፈት ንቕይሮ ነዚ መርዛም ልምዲ ንምስባር እዞም ስዕቡ ስነ ልቦናዊ ስጉምትታት ክንወስድ ኣለና ቀዳማይ ነቲ ድምፂ ምክትታል ኣሉታዊ ሓሳብ ክመጽእ ከሎ ብኡ ንብኡ ክትቕበሎ ኣይትፍቀድ ንኣብነት እዚ ስራሕ እዚ ክሰርሖ ኣይኽእልኒ ዝብል ሓሳብ ምስ መጸካ ሕጂ ኣሉታዊ ሓሳብ ይሓስብ ኣለኹ ኢልኻ ነቲ ሓሳብ ካብ መንነትካ ፈሊኻ ረኣዮ ንስኻ እቲ ሓሳብ ኣይሆንካን ንስኻ እቲ ሓሳብ ዝዕዘብ ዘሎ ኣእምሮ ኢኻ ካልኣይ እታ ገና እትበሃል ናይ ተስፋ ቃላትካ ቀይር ኣነ እዚ ክእለት እዚ የብለይን ኣብ ክንዲ ምባል እዚ ክእለት እዚ ገና ኣይለመድኩን ዘሎ ክበል እታ ገና እትበሃል ቃል ንኣእምሮኻ ናይ ዕብየትን ተስፋን ኣንፈት ትህቦ ሳልሳይ ርእሰ ርህራሄ ኣማዕብል ንነብስኻ ከምቲ ንሓደ ትፈቶ ጽቡቕ ዓርክኻ ትዛረቦ ጌርካ ተዛረባ ዓርክኻ ክሽገር ወይ ክፈሽል ከሎ ንስኻ ዘይትረብሕ ኢኻ ኣይትብሎን ኢኻ የግዳስ ተተባብዖ እምበር ንነብስኻ እውን ከምኡ ጽቡቕ ዓርክ ኩና ራብዓይ ኣውንታዊ ቃላት ምዝራብ ንነብስኻ መዓልታዊ ኣውንታዊ ቃላት ትንገራ ኣነ ሓያል እየ ክመሃር ይኽእል እየ ካብ ውድቀተይ ተማሂረ ክስጉም እየ ዝብል ቃላት ደጋጊምካ ምግላጽ ነቲ ናይ ኣእምሮኻ ፊልተር RAS ክቕይሮ ይጅመር ኣእምሮኻ ሓደ ዓብዪ ሃብታም ቦታ እዩ ኣብኡ ተዘርኦ ቃላት ናይ መጻኢ ህይወትካ ፍረ እዮም ካብ ሎሚ ጀሚርካ ንነብስኻ ክትወቅሳን ክትነዓን ከለኻ ደው በል በላ ንነብስኻ ብፍቕሪ ብምስጋናን ብተስፋን ኣዘራርባ እቲ ኣብ ውሽጥኻ ዘሎ ዓብዪ ሓይሊ ክነቓቕሕ ዝኽእል ኣእምሮኻ ንዓኻ ክድግፈካን ክፈትወካን ከሎ ጥራይ ሕጂ ንነብስኻ ሓንቲ ብርክት ዝበለት ናይ ምስጋናን ኣድናቖትን ቃል ንገራ ልምዲ 3 ጽባሕ ዝበሃል መጻወድያ ጽባሕ እታ ዝበለጸት መዓልቲ ክትመስል ትኽእል እያ ግን እቲ ዓባይ መቓብር ሓሳባትን ሕልምታትን እያ ኩላትና ጽባሕ ክጅመር እየ ዝብል ቃል ተጠቒምና ንፈልጥ ኢና ንኣብነት ጽባሕ ስፖርት ክጅመር እየ ጽባሕ ክድውለል እየ ወዘተ እዚ ምድንጓይ እዚ ሓደ ካብቶም ንዓቕምናን ዓወትናን ዝቐትሉ ቀዳሞት ጸላእቲ እዩ ግን ስለምንታይ ኢና ነዚ ንገብሮ እቲ ሓቀኛ ስነ ልቦናዊ ምስጢር እንታይ እዩ ማሕበረሰብና ንሓደ ስራሕ ዘደንጊ ሰብ ከም ሃካይ ትጉህ ዘይኮነ ወይ ዓቕሚ ዘይብሉ ገይሩ እዩ ዝፈርዶ እዚ ግን ፍጹም ጌጋ እዩ መጽናዕታት ስነ ልቦና ከም ዘረጋግጽዎ ምድንጓይ ናይ ግዜ ኣጠቓቕማ ጸገም ወይ ናይ ሃካይነት ጸገም ኣይኮነን የግዳስ ናይ ስምዒት ምቁጽጻር ጸገም እዩ ሓደ ስራሕ ክንሰርሕ ክንሓስብ ከለና ኣእምሮና ነቲ ስራሕ ጥራይ ዘይኮነስ ምስቲ ስራሕ ተታሒዞም ዝመፁ ስምዒታት እዩ ዝግምግም ፍርሒ ፍሽለት ጽቡቕ ጌረ እንተዘይሰርሐዮስ ዝብል ፍርሒ ዘይምትእምማን እኹል ክእለት የብለይን ዝብል ውሽጣዊ ድምፂ ድኻም ወይ ጭንቀት እቲ ስራሕ ዝሓቶ ጻዕሪ ንኣእምሮና ከም ሓደጋ ኮይኑ ስለ ዝረአዮ ኣእምሮና ንስምዒታዊ ስቃይ ንምውጋር ተሃነፀ እዩ ስለዚ ካብዚ ጸቕጢ እዚ ንምምላጥ ነቲ ስራሕ ንጎኒ ገዲፉ ናብ ዝቐለለን ግዜያዊ ሓጎስን ዝህብ ነገራት ክንጥምት ይገብረና ንኣብነት ሶሻል ሚድያ ምዕዛብ ቪድዮ ምርኣይ ወዘተ መፈንጠራት ጽባሕ ከመይ ይሰርሕ እዚ መፈንጠረ እዚ ኣዝዩ ረቂቕን መታለልን እዩ እቲ መስርሕ ከም ዝስዕብ እዩ ዝኸይድ ቀዳማይ እቲ ብድሆ ክትሰርሖ ዘለካ ስራሕ ይመጽእ ካልኣይ እቲ ጭንቀት ኣእምሮኻ ነቲ ስራሕ ምስ ስቃይ ጻዕሪ ወይ ፍርሒ ይታሕዞ ሳልሳይ እቲ መህደሚ ኣእምሮኻ ሕጂ ኣይኮነን ጽባሕ ምስ ተረጋግኹ ብዝበለጸ ክጀምሮ እየ ይብለካ ራብዓይ
ጊዜያዊ እፎይታ ጽባሕ ክሰርሕ ምስ በልኻ እቲ ጭንቀት ንግዚኡ ይሃድእ እፎይታ ይስምዓካ። 5 እቲ ገበንነት ጽባሕ ምስ መጸት ግን እቲ ፍርሕን ጭንቀትን መሊሱ ይመጽእ። ኣብ ርእሲኡ ድማ ስለምንታይ ትማለ ዘይሰራሕኮ ዝብል ናይ ገበን ስምዒት ይስምዓካ። እዚ ዑደት እዚ መዓልታዊ እናተደገመ ከይድ ከሎ ኣብ ልዕሊ ርእስና ዘለና እምነት የዳኸሞ። ኣነ ቃለይ ዘይሕሉ ሰብ እየ ክንብል ንጅምር። ጽባሕ ክንብል ከለና ዋጋ ንኸፍል ከም ዘለና ኣይነስተውዕልን ኢና። እቲ ዝኽፈሎ ዋጋ ግን እዚ ዝስዕብ እዩ። ሕልምታትና ይቕበር፣ ዓበይቲ ሓሳባትና ኣብ ወረቐት ጥራይ ተጻሒፎም ይተርፉ፣ ርእሲ እምነትና ይጠፍእ፣ ንርእስና ዝሃብናዮ ቃል ምስ ኣፍረስናዮ ውሽጣዊ ክብረትና ይጎድል፣ ጭንቀት ይውስኽ። እቲ ዘይተገበረ ስራሕ ኣብ ኣእምሮና ተንጠልጢሉ ስለዝተርፍ ብዘይፍላጥና ድኻምን ጭንቀትን ይፈጥረልና። ከመይ ጌርና ነዚ መፃወድያ ንሰብሮ? ካብዚ መፃወድያ ንምውፃእ እዞም ስዑብ ስነልቦናዊ ሜላታት ክንጥቀም ንኽእል ኢና። ቀዳማይ ሕጊ 5 ደቂቕ። ሓደ ስራሕ ክትጅምር ከለኻ ነዚ ስራሕ እዚ ን5 ደቂቕ ጥራይ ክሰርሖ እየ፣ ድሕሪኡ እንተደለየ ክሓድጎ የበል። እቲ ፀገም ኣብቲ ስራሕ ዘይኮነስ ኣብቲ ምጅማር እዩ። ሓንሳብ ምስ ጀመርካዮ ኣእምሮኻ ኬሚካላት ቀይሩ ክቕፅሎ ይደሊ። ካልኣይ ንነብስኻ ምሕላል። ትማሊ ብምድንጓይኻ ንነብስኻ ኣይትውቀሳ። መጽናዕትታት ከም ዝሕብርዎ እቶም ንባዕሎም ይቕረ ዝብሉን ዝድንግፁን ሰባት ኣብ ዝቕፅል ግዜ ንምድንጓይ ዘለዎም ተኽእሎ ኣዝዩ ትሑት እዩ። ጌጋታት ክንገብር ባህርያዊ እዩ። ዋና ነገር ሕጂ ምጅማር እዩ። ሳልሳይ ጽባሕ ዝበሃል መዓልቲ ከም ዘየለ ምእማን። ጽባሕ ዝበሃል ርግፀኛ ክትኾነሉ መዓልቲ የለን። ዘለና እንኮ ግዜ ሕጂ ጥራያ። ስለዚ እታ ብሉፅ ግዜ ሕጂ ምዃና ንነብስኻ ደጋጊምካ ንገራ። እቲ ጽባሕ ዝበሃል መፃወድያ ካብ መቐፃልን ዓወትን ክዓክተና ፀንሐ ናይ ኣእምሮ መታለሊ ድምፂ እዩ። ሎሚ ግን ነዚ ምስጢር እዚ ፈሊጥካ የለኻ። ነቲ ጽባሕ ክጅምር ዝብል ናይ ድኻም ድምፂ ድሕሪ ሕጂ ኣይትስማዓዮ። እቲ ቀዳማይ ስጉምቲ ኣዝዩ ንእሽቶ ይኹን ብዘየገድስ ሕጂ ጀምሮ። ሕልምታትካ ኣብታ ጽባሕ ትበሃል ናይ ሓሶት ምድሪ ክቕበሩ ኣይትፍቀድ። ልምዲ 4 ምቹው ዞባኻ ጥራይ ምምራፅ። ሓንቲ መርከብ ኣብ ወደብ ዶብ ክትብል ከላ ፍጹም ውሕስቲ እያ፣ ግን መርከብ ንወደብ ክትሕሉ ኣይኮነት እንተሃኒፃ ማዕበላት ሰጊራ ሓደሽቲ ዓለማት ክትረክብ እምበር። ኩላትና ሰባት ምቾት ምርግጋእን ውሕስነትን ንፈቱ ኢና። ሓድሽ ሓደጋ ከይንወስድ፣ ሓድሽ ክእለት ከይንምሃር፣ ወይ ናብ ዘይንፈልጦ ሓድሽ ዓለም ከይንኣቱ ዝዓግተና እቲ ምቹው ዞባ ዝበሃል ስነ ልቦናዊ ዶብ እዩ። እዚ ዞባ እዚ ጥዑም ክመስል ይኽእል እዩ፣ ግን ንዓቕምና ዘደቅስ ጥዑም መርዚ እዩ። ስነ ህይወታዊ ሓቂ ስለምንታይ ኣእምሮና ምቾት ይደሊ? ኣእምሮና ንዓወት ወይ ንዕቤት ዘይኮነስ ንድሕንነትና ንህላወናን ክሕሉ እዩ ተሃኒፁ። ካብ ጥንታውያን ቦታት ጀሚሩ ኣእምሮና ዝኾነ ሓድሽ ነገር ከም ሓደጋ ገይሩ እዩ ዝሪኦ። ኣብ ጥንታዊ ዘመን ካብቲ ትፈልጦ ዓበዓቲ ወፂኻ ሓድሽ ዱር ወይ በረኻ ክትፍትሽ ምኻድ ማለት ብኣራዊት ምብላዕ ወይ ብናይ መርዛም ቆፅሊ ናይ ምሞት ሓደጋ ነይርዎ። ስለዚ ኣእምሮና ሎሚ እውን ነቲ ጥንታዊ ባህሪኡ ሒዙ እዩ ዘሎ። ሓድሽ ስራሕ ክትጅምር፣ ሓድሽ ንግዲ ክትፍትን ወይ ኣብ ቅድሚ ህዝቢ ክትዛረብ ከለኻ ኣእምሮና ከም ናይ ጥንቲ ሓደጋ ገይሩ ስለ ዝወስዶ ኣይፋልካን፣ ተመለስ፣ እቲ ዘለኻዮ ይሕሸካ ዝብል ናይ ፍርሒ መልእኽቲ ይሰደልና። ኣብ ህይወት ክልተ ተጻራርቲ ሕግታት ኣለዉ። ኣብ ምቹው ዞባ ምንም ዓይነት ዕቤት የለን፣ ኣብ ናይ ዕቤት ዞባ ድማ ምንም ዓይነት ምቾት የለን። ሓደ ጨዋዳ ክዓቢ እንተኾይኑ ክጭነቕን ቃንዛ ክሕልፍን ኣለዎ። እቲ ቃንዛ እዩ እቲ ጨዋዳ ክዓቢ ዝገብሮ። ህይወትና እውን ከምኡ እያ። እንተ ደኣ ኩሉ ግዜ ውሕስ ቀሊልን ምቹውን መንገዲ ጥራይ መሪፅና ውሽጣዊ ዓቕምና ክመውት ይጅምር። እቶም ዕዉታት ሰባት ምስቲ ዘይምቾት ክነብሩ ዝለመዱ እዮም። ነቲ ፍርሕን ጭንቀትን ከም መምሃሪ መንገዲ ገይሮም ይወስድዎ። ሓደጋ ካብ ዘይምውሳድ ዝዓቢ ሓደጋ የለን። ኣብዚ ብቕፅበት ዝቕየር ዘሎ ዘመን እቲ ዝዓበየ ሓደጋ ምንም ሓደጋ ዘይምውሳድ እዩ። ኣብቲ ዘለኻዮ ምቹው ኩነታት ደው ምባል ማለት ኣብ ቦታኻ ደው ኢልካ ኣለኻ ማለት ኣይኮነን። የግዳስ እቲ ዓለም ብፍጥነት ንቕድሚ ስለትዝጉም ዘላ ንስኻ ንድሕሪት ተርፍለኻ ማለት እዩ። ንኣብነት ሓድሽ ቴክኖሎጂ ክትምሃር ዘይምላይ፣ ሓድሽ ናይ ስራሕ ዕድል ክትፍትን ዘይምድፋር ንግዚኡ ካብ ፍሽለት ይከላኸለልካ ይኸውን። ግን ኣብ መወዳእታ ተወዳዳሪነትካ ከም ትጠፍእ ይገብረካ። ካብ ምቹው ዞባና ክንወፅእ ከለና ኣእምሮና በዞም 3 መድረኻት ይሓልፍ። ቀዳማይ ምቹው ዞባ ውሕስ ስምዐካ ግን ምንም ሓድሽ ነገር ዘይብሉ ዕቤት ዘይረአየሉ ቦታ። ካልኣይ ዞባ ፍርሕን ምምሃርን። ካብ ምቹው ዞባኻ ምስ ወፃኻ ዝስምዐካ ዘይምቾት ፍርሕን ምጥርጣርን እዩ። እዚ ግን እቲ ሓድሽ ክእለት ትጭብጠሉን ኣእምሮኻ ዝዓብየሉን ዞባ እዩ። ሳልሳይ ዞባ ዕቤትን ስምባደን። ካብ ዓቕሚ ንላዕሊ ሓደጋ ክትወስድ ከለኻ ስምዐካ ስምባደ እዩ። እዚ ክነወግዶ ዘለና እዩ። ዓላማና ወትሩ ካብቲ ምቹው ዞባና ንእሽቶ ስጉምቲ ብምውሳድ ናብቲ ዞባ ፍርሕን ምምሃርን ምእታው ክኸውን ኣለዎ። ከመይ ጌርና ካብ ምቹው ዞባና ንወፅእ?
ቀዳማይ ሕጊ 10% ተጠቃም ካብ ሙቹ ዞባኻ ክትወፅእ ከለኻ ብሓንሳብ ህይወትካ ክትቕይር ኣይትፈትን ንኣብነት ንእሽቶ 10% ሓዱሽ ሓደጋ ውሰድ ኣብ ኣኼባት ዓዛብ ጥራይ እንተነርኻ ሎሚ ሓንቲ ሓሳብ ሃብ ናብ ስራሕ ብሓደ መንገዲ ጥራይ እንትኸይድ እንተነርኻ ሎሚ ብኻልእ መንገዲ ኺድ እዚ ንኣእምሮኻ ሓዱሽ ነገር ክለምድ ይሕግዞ ካልኣይ ነቲ ዘይምቾት ከም ምልክት ዕቤት ረኣዮ ሓዱሽ ነገር ክትጅምር ከለኻ ስምዐካ ጭንቀትን ፍርሕን ደውበል ዝብል ምልክት ኣይኮነን የግዳስ ኣእምሮኻ ይዓብሎ ሓዱሽ ሓንጎላ መትረቢ ሃንፅሎ ዝብል ናይ ዕቤት ምልክት እዩ ነቲ ቃንዛ ምስጋና ብምሃብ ተቐበሎ ሳልሳይ ምስ ዘይፍሉጥ ተዓረቕ ኣብ ህይወት ኩሉ ነገር ክንቆፃፀሮ ኣይንኽእልን ኢና እንታይ ከም ዘጋጥም ኣይንፈልጥ ኢና ግን ምስ መፃ ክሰጉር እየ ዝብል ናይ ምትእምማን መንፈስ ኣማዕብል ህይወት ካብ ምቹ ዞባኻ ወፃኢ ትጅምር እቲ ጽባቐ ህይወትን ዓወትን ዘሎ ኣብቲ ዘይፍሉጥን ሓዱሽን ዓለም እዩ ናይ ስነ ስርዓት ጻዕርን ቃንዛ ካብቲ ናይ መወዳእታ ህይወትካ ዝመጽእ ናይ ጣዕሳ ቃንዛ ኣዝዩ ይቐልል እዩ ሎሚ ነቲ ክተወግዶ ፀናሕካ ዘይምቹ ስራሕ ንምስራሕ ደፋር ኩን ልምዲ 5 ምስ ካልኦት ምውድዳር ምስ ካልኦት ክትወዳደር ከለኻ ንነብስኻ ትሰርቅ ኣለኻ ምስ ርእስኻ ክትወዳደር ከለኻ ግን ንነብስኻ ትሃንፅ ኣለኻ ምሸት ኣብ መደቀሲኻ ኮይንካ ሞባይልካ ክትፍትሽ ከለኻ ሓደ መሳቱኻ ሓዳስ መኪና ዓዲጉ እታ ትፈልጣ ጓል ብሉፅ ዕረፍቲ ኣብ ደሴታት ትወስድ ከም ዘላ ወይ ካልእ መሃንዲስ ዓብዪ ስራሕ ረኺቡ ክሕጎስ ትርኢ ብኡሉ ውሽጥኻ ይንቅጥቀጥ ኣነ ደኣ እንታይ እዩ ዘይብለይ ስለምንታይ ንድሕሪ ተሪፈ ዝብል ናይ ባዶነትን ብቕዓት ዘይምስምዕማዕን ስምዒት ይወረካ እዚ ስምዒት እዚ ሓቀኛ ዘይኮነ ብምስሊ ዝተሃነፀ ናይ ኣእምሮና መታለሊ መፈንጥራ እዩ እቲ ዝዓበየ ስነ ልቦናዊ ጌጋና ነቲ ናትና ናይ ውሽጢ መድረኽ ምስ ናይ ካልኦት ሰባት ናይ ቅድሚት መድረኽ ምውድዳርና እዩ ናይ ውሽጢ መድረክካ ንሱ ንስኻ ጥራይ ትፈልጦ ውሽጣዊ ቃልሲ ፍርሒ ድኻም ምስ ስድራቤትካ ዘለካ ምስሓብ ፋይናንሳዊ ፀገማትካን ዘይተመለሱ ሕቶታትካን እዩ ናይ ካልኦት ናይ ቅድሚት መድረኽ እዚ ንሳቶም ብደገ ብፍላይ ድማ ኣብ ሶሻል ሚድያ ዝረኣዩ እዩ እቲ ዝበለፀ ፍሽለታቶም ተሓብኡሉ ብፊልተር ዝደመቐ ኣብ ብሉፅ ካፌ ተቐሚጦም ዝተሰኣሉ ፎቶታትን ዝሓረዩ ዓወት እዩ ነቲ ናትካ ፀልማትን ብድሆታትን ምስ ናይ ካልኦት ፅቡቕን ብሩህን ወገን ጥራይ ክትወዳደር ከለኻ እቲ ውድድር ፍጹም ርትዓዊ ኣይኮነን ንሳቶም እውን ከማኻ ናይ ውሽጣዊ ቃልሲ ንብዓትን ፍርሕን ከም ዘለዎም ኣእምሮኻ ክቕበሎ ኣይደልን እዩ ምስ ካልኦት ምውድዳር ዘስዕቦ ከቢድ ስነ ልቦናዊ ሃሳያ እዚ ልምዲ እዚ መዓልታዊ ምስ ነዘውትሮ ኣብ ልዕሊ ስነ ኣእምሮና እዞም ስዕቦ ከቢድ በሰላታት ይገድፍ ንናይ ገዛ ርስኻ ዕቤት ይንዕኦ ትማሊ ካብ ዝነበርኸዩ ክንደይ ዓብዪ ደረጃ ከም ዝበፅሓ ክትርኢ ትሰንፍ ዓይንኻ ወትሩ ኣብ ናይ ካልኦት ስለተተኸለ ነቲ ናትካ ዓወታት ዋጋ ይብሉን ትብሎ ቅሬታን ቅንኣትን ይወልድ ንኻልኦት ሰባት ብቕንኣት ክትጥምቶም ትጅምር ሓጎሶም ክሕጉሰካ ኣይኽእልን እዩ እዚ ድማ ውሽጣዊ ሰላምካ የጥፍኦ ናይ ካልኦት ህይወት ክትነብር ትግደድ ንዓኻ ፍሉይ ታሪኽን መፀዋዕታን ዘለካ ምስ ካልኦት ክትወዳደር ከለኻ ግን ንሳቶም ዝወፅሕዎ ንምፅራሕ ክትብል ነቲ ንዓኻ ስማዕማዕ ናይ ህይወት ትርጉም ተሓድጎ እቲ እንኮ ፍትሓዊ ውድድር ንስኻ ናይ ትማሊ ምስ ንስኻ ናይ ሎሚ ክኸውን ከሎ እዩ ኣብ ህይወት ክትወዳደረሉ ዝግበአካ ሓደ ውድድር ጥራይ እዩ ዘሎ ንሱ ድማ ምስቲ ትማሊ ዝነበርካዮ መንነት እዩ ካብ ናይ ትማሊ መንነተይ ሎሚ ብፍልጠት ተረቢሐ ዶ ካብ ናይ ትማሊ ብኣተዓሳስባ ብልግስና ብስነ ስርዓት ተማሒሸ ዶ ካብ ትማሊ ብ1% ተወሳኺ ስጉምቲ ወሲደ ዶ እዚ ውድድር እዚ ጥራይ ሰላምን ዕቤትን ዘምፅእ ነፍሲ ወከፍ መዓልትን ነብስኻ ምስ ናይ ትማሊ መንነትካ ክትወዳድራ ከለኻ እቲ ጉዕዞኻ ናይ ዕቤት እምበር ናይ ጭንቀት ኣይኸውንን ዓለም ንስኻ ካልእ ሰብ ክትኸውን ኣይኮነትን ትፅበይካ ዘላ የግዳስ እቲ ዝበለፀ ናይ ገዛእ ርእስኻ መንነት ክትኸውን እያ ትደልየካ ካብ ሎሚ ጀሚርካ ዓይንኻ ካብ ስክሪን ናይ ካልኦት ኣልዕል እሞ ናብቲ ውሽጣዊ ፅባቐኻን ዕቤትኻን ጠምት ነዞም 5 መርዛማት ልምድታት ምፍላጥና ጥራይ እኹል ኣይኮነን ምፍላጥ ፍርቂ መንገዲ ጥራይ እቲ ዝተረፈ ፍርቂ ድማ ተግባር እዩ ንሎሚ ዘዳለኸልኩም መደብ እዚ መስል ኣብ ዝቐፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ